ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሄር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኮኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻነል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻነል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። መን ይፈልጥ፣ ሓቀኛ ዛንታ ትኸውን ካብ ተነበበ። ጥልመት መርዚ እዩ። ነቲ ትጠልሞ መርዚ ተስትዮ ኣለኻ ማለት እዩ። መዓልቲ ኣምላኽ ዘይወድኣ እንተ ደኣ ኮይና፣ ድሕሪ ስቅያት ብህይወት ይቕጽል ይኸውን። እንተ ዘይኮነ ግን ህይወቱ ምሕላፋ እያ። ጠላም ሰብ ቅሱን ህይወት ኣይነብርን እዩ። ተጠንቀቕ፣ ቃልካ ከይትዓጽፍ። ሓደ ግዘ ሓንቲ ጽብቕቲ ጎርዞ ንሓደ ሃፍታም በዓል ዝና ሰብኣይ ሃፍቲ ቅንኢ ስለ ዝነበራ፣ ኣብ ልዕሊ ሃፍቱ ቅንኢ ስለ ዝነበራ፣ በዓል ቤታ ክኸውን እሞ ተኻፊላቶ ሃፍታም ክትኸውን ዋላ ብገበን ንኽትውዕሎ ምስ ነብሳ ተመጻበዐት። ትፈልጥ እያ፣ በዓል ሓዳር እዩ። ንሰበይቱ እውን ሓንቲ ካብ ቀረባ ፈተውታ ክትመስል ፈቲና እያ። ኣብ ናይ ስና ጽባቐ ትነጥፍ ስለ ዝነበረት፣ በዓልቲ ቤቱ ናብቲ ገዛ ክትመጽእ እንተላ፣ ተገዲሳ ትእንግዳን ብዛዕባ ሰብኣያ ዝፈትዎ ነገራት እውን ብዝተፈላለየ መንገዲ ብዙሕ ሓበሬታ ኣኪባ፣ ድሕሪ ነዊሕ ግዘ ክሳዕ ጸጉሪ ርእሳ ከይተረፈ እቲ ሃፍታም ሰብኣይ ይፈትዎ እዩ ዝበለቶ ምድላዋት ገበረት። ስራሕ ስነ ጽባቐ ገዲፋ ናብ ናቱ ካምፓኒ ከም ሓንቲ ተቐባሊት ጋሽኡን ኣንጋዲትን ኮይና ንኽትሰርሕ ተጸንበረት። ኣይጸንሐትን፣ ንእኡ ይስሕብ እዩ ዝበለቶ ነገራት ኩሉ ውዒላቶ እያ። ንሱ እውን ኣብ ሰበይቱ ዘይረኣዮ ተገዳስነት ኣብ ልዕሊ እዛ ጓል ረኣየ። ግን ናይ ሕሶት እዩ ነይሩ። ክሳዕ ዕላማኣ ትወቅዕ እምበር ስለ ዝፈተወቶ ኣይኮነትን። በቃ ንቕርሺ ክትብል ንእኡ ከም ዘፍቀረቶ ምሲላ ክትቀርቦ ጀመረት። ክሳዕ ንሓዳር ከም ዝምነያ ዝገብር ውርዝይና ኣርእያቶ እያ። ኩሉ ነገራ ስለ ዝመሰጦ፣ ሓደ መዓልቲ ድሕሪ ብዙሕ ናይ ሕብእብእ ርክብ፣ ብዕሊ ነታ ቅንዕቲ ሰበይቱ ካብ ገዛ ናብ ጽርግያ ደርቢዋ። ነታ ሓዳሽ ጎርዞ ንገዛ ንኽትመጽእ ገበረ። ሓደ ካብቲ ዝሃባ ህያባት መኪናኣ ጌራ ጠበሽ በለቶ። ነታ በዓልቲ ቤቱ ነበር ድማ ናብ ንዕቀት ወይ ስዒረኪ ዝብል ፍሽኽታ ኣርኣየታ። እቲ ዝገርም ነገር ሰበይቱ ኩሉ ነገር ትፈልጥ ነይራ እያ። ንኹሉ ዝሃበታ ሓበሬታ እውን ብፍላጥ እዩ ነይሩ። እታ ቅንዕቲ ሰብ ዝበለታ ረዲእኽኒ ትብል ቃል እያ። ማለት እታ ናይ ቀደም ሰበይቱ ንዛ ሓዳሽ ሰበይቲ ረዲእኽኒ ትብል ቃል ተዛረበታ። ተገሪማ ጠሚታታ። ዕላማኣ ገንዘብ ስለ ዝነበረ ግን ልባ ዓዊሩ እዩ። ስለምንታይ ከምኡ ኢላ እኳ ኣይሓሰበትን። ንምንታይ ረዲእኽኒ ከም ዝበለታ እውን ክትሓስብ ኣይደለየትን። በዓልቲ ቤቱ እውን ኮነት ግና ሙሉእ ዕድሚኣ ዘሳቕቕ ዘሕዝን ነገር እያ ረኺባ። እቲ ሰብኣይ ብዙሓት ኣንስቲ እዩ ዘለዎኦ። ሓድሽ ሰበይቲ ተመርዕዩ ብሕጊ ምስ የእተወን ካብ ገዛ ዘይትወጽእ ስራሕ ገዛ እምበር ዋላ ሓንቲ ሃፍቲ ከም ዘየማቕለን እያ ዝፈለጠት። ኣዝዩ መነወር እዩ። ንዓኣ እውን ልክዕ ከምታ ቀዳመይቲ ሰበይቱ ኣሳቒዋ ጥራሕ እዩ። ኣከዳድናኣ እውን እንተኾነ ንሱ ከም ዝመረጾ እምበር ባህታኣ ዘይትለብስ ኮነት። ሽዑ ነታ ገላጊልክኒ ዝበለታ ቃል ትርጉማ ዘከረታ። ኣስተውዕል፣ ጥልመትን ክሕደትን ከም ጥንቅልዒት ዝሸንካዮ ናባኻ እዮም ዝምለሱ። ዝዘራእኻዮ ኢኻ ትዓጽድ። ጸሓፊት ኣድያም ኤርትራዊት። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ግበርዎ። ኣብዚ ቻነል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻነልና ተኸታተልቲ ክትኾኑ ንላቦ። እሞ ናይ ማኪ ሚድያ ተኸታተልቲ፣ ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናይ ንኹላትና። ላይክ፣ ሼር፣ ሳብስክራይብ ምግባር ከይትረስዑ። የቐንየለይ።